ሰማዕቲ፣ ከመይ ቀኒኹም? እምበኣር ሎማዓንቲ ዕለት 12 እዩ። 20 ሰነ ሸሞንተ መዓልቲ ተሪፍዋ ኣሎ። 20 ሰነ ነቶም ንሃገርና ክብሉ ደሞምን ኣዕጽምቶምን ዝወፈዩ ኣሕዋትና ዝተወፈየት መዓልቲ እያ። ኣብዛ መዓልቲ ድማ ኩላትና ክነንግሶምን ክንዝክሮምን እዩ ዝግባእ። ስለዚ ጃዮ ትሩዝ ኢንተርቴይንመንት ነዛ መዓልቲ ብኽብሪ ክተብዕላ ምዃና እንዳሓበርኩ፣ ኣብቲ መደብ ክኣትወልኩም ትደልይዎ ዛንታታት ይኹን ግጥምታት ነታ መዓልቲ ዝውክል ክትሰዱለይ ትኽእሉ ኢኹም። ኣነ እውን ክቡራት ሰማዕቲ ከከም ኣገዳስነቱ ኣብታ መዓልቲ ከዳልዎ እየ። ከምኡ እውን ኩልና ኣብ ሓደ ልቢ ኣብ ሓደ ሰዓት ናይ ሽምዓ ስነ ስርዓት ክንገብር ምዃንና ክሕብር ይፈቱ። ጃዮ ትሩዝ ኢንተርቴይንመንት። ትድማላለች ጊዜ ትድማላለች፣ ትድማላለች ጊዜ ትድማላለች። ደመይ እውን እናሻዕ ትድፈስስ፣ ኣዕጽምተይ እውን ከምኡ ትድሰባበር። ዕጅብ ኣይምበለንን ድኻም ኣይምተሰማዓንን፣ ዕጅብ ኣይምበለንን ድኻም ኣይምተሰማዓንን።